سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات عزنا لكم قريبنا لنا نمكتتالكم بخبر نعدم دخامتم زي حللو صدرا بيت ميسيم بأدالاوي نهم هايله قدام يكفال هورغي هوراسيو ميسي دستا أسكير ويوم زلو فتنة أخاخيبو كابتي زسرحلو نايت صربت حاتسين فابريكا نابغوزو ويم بتي دورنا زمولو غورنا نزرخبو مسبات زي عقب سلامتا النهابة بأقرو بررم نتي آبك نيوز نبررباون أقوارصوم كاب فتنة زسرعله أقارو مريت زربطوز نبرو أي مسلون يم أبورنا إستادو إسرائيل نزركب غزو سرحا وخين تسمعهم لكع فيتن فيت تغزو مسبت حقن نتغزا بحيل دفعهم برسا دما وججم بعلت بيتون قالون مسرخب دما بعبد مصي نتغزا أناوصهم نتغنزب رخيبنا يوم نايلون الميسي عباي وسشقا كلهم أولا سدرابيتو مقون مبلع أبزوريات ربيزا تغمطهم ناي مسح ساعات أخي اليوم كمتسان فانت أزيان خقبر زاقددوغن انتا يخون كابت مقبن لعلي نايتي ورد سمعات نقولهم أولاد بيتسبو أتصادفوهم يوم ماتياس رودريغو ليو كمون حساس للدماريا بحد وغن عبيتي أولاد بيتسب دما بتخال وغن تغمتهم هورغي غورورو أزريو نخزارب كدالو كله اتا نختصبه عقلي زينبرا عد سيليا تزارب مبر انتايو مبال قلطيفو هورغي نخزارب نونو توم ناي محبراو دحنت فاونديشن ناي تفرق وصاي نخشفن تسمامعو እና በለ በደስታና ሰሐቀ እቲ ሒዝዎ ዝመጸ ብስራት ለቤተሰቡ አበሰረም ሴሊያ ግን አገናዕ ኣብ ክንድ ምባል ካልእ ሕትያ ኣኸቲላ ፍርቂ ናይ ምንታይ ፍርቂ ዝሰርፈ ፍርቂ ከመን ይኸፍለልና እንታይ ኮይንክ ሴሊያ ኣወድእን እንዶም ትሰርፈ ድማ ኣሲዳር ናይቲ ፋብሪካ ጽርበት ሓጺን ክሽፍነልና እዩ ናይ ሚሲ ቤተሰብ ብፈርሑ ዕሶ እግሪ ንዝዓበደ ውልዶም ንምድጋፍ ድሕር ኣይበሉን ንንእሽተይ ሜሲ ዝረኣዩ ኩሉ ስለቲ ዝተዋህቦ ህያብ መስኪሩሉ እዩ መጻኢኡ ብሩህ ምዃኑ ዝረድኡ ወለዱ ግን ወዶም ብተፈጥሮ ውሱን ናይ ኣካል ምዕባይ ሽግር ከም ዘለዎ ብምርመራ ሕክምና ምርግጋጹ ኣሰንቢድዎም እዩ ኣብቲ እዋን ብዝነበረ ሕክምና ሜሲ ናይ ሆርሞን መርፍእ ክወስድ ከም ዘለዎ ብፍሉጥ ዶክተር ካብታ ዝነግሮም ሰዓት ጀሚሮም ዋጋ ናይቲ ሕክምና ክቡር ብምዃኑ ነቲ ኣብ ጽርበት ሓጺን ብትሕት ደሞዝ ካብ ኢዶም ናብ ኣፎም ንዝነብሩ ቤተሰብ ተስፋ ዘቑርጽ ነይሩ بمرفق نزوهاب ناي معبي هرمون واقع دما مستنقرم ناي ميسي بيتسب كمستوغة بعرايوم دنزيزوم هورغي بدستا بشاركو زدربيو زينا اتا سمون كي تودت كال دقاس اتا بيتسب زغل كال زينا بنسمعهم كلهم ابچنكت تشمموم نحطة زعقب ملس زرخبت عبايو نميسي سيليا لبع عرفم قرب دما رقق بلتم اتدستا كاب هورغي نابتي ابزوريات ربيزات اكيبو زنبر سب تمحلالفم ليونيل ميسي جن دستو اي غلطن عينو عميتو جن ناملاخو امسغنم ليونيل ميسي اب تحت زبله مقمطي تقميتو احواتو بمرفق وغان كله بچنقت رايوم نشتحوم ترر إلو نرؤسو برؤسو ناب محكام بمتاو أحزينوهم يوم ليو نسخاقن حمومي خام أنا انتزخون نيرة أي مقبر كون نيرة بلو عبحاو رودريغوم قومتكا خنو حالكا ينتتبهال نيركا نسخاون مقبر كا نيركا بلو ميسي نعبحاو كنعيلو النار عيوم انتاي تقمن نعي أنا نويحي بلو رودريغوم ميسي كأنزونا تتصوره نحو مصرف مرفوون كالئناو تحكمونون أكيبو أبورسو دحر متاو نخلت أحواتو بقى أبت ميدان الرخب إلوم بتي أبك نيوز نبر معصو تمراريحهم وطوم ميسي حكمونو خابز جمر سومونيوم كابزلو كأكال معباي شجر نمن نقاف دسأززلو مرفق سنو نخيسو بعلو نوعلو موغا قديتا خونوم مجمريا دكتورو كمي كمزو غاغن مهروم بدحريو جن ناتو سرح مخانون نغروم قومتو كساب زي عبيه اتمرفق ناب اكالو كاتون كله زسمعو علتاو حمام اي نبرون
ንዘፍቅሮ ኩዕሶ እግሪ ናብቲ ዝምነዮ ደረጃ ንምብጻሕ ተኽሊ ሰውነቱ ናብቲ ዝተደለየ ደረጃ ንኽበጽሑን እዚ ንኽኸውን ግዴታ እዩ ነይሩ። ኣብ ዝቕጽል 2 ዓመታት ሜሲ ናይ ኒውዌልስ ኦልድ ቦይስ መንእስያት ካብ ሓደ ዓወት ናብ ሓደ ዓወት ተሰጋገረ። ኒውዌልስ ዋንጫ ኣብ ልዕሊ ዋንጫ እናደራረበትን ጉዕዞኣ ቀጸለት። ናይ ሆርሞን ሕክምና ካብ ዝጅምር ሰዓት ጀሚሩ ንጎ እናተስአ ቁመቱ ምዕቃን ልማዱ ኾነ። በታ ንጎ ግን እታ መዓልቲ ንሜሲ ብሕማም ተቐበለቶም። ካብ ድቃሱ ኣብ ተሰኣሉ ጥዑይ ከም ዘይኮነውን ተሰምዖም። ካብ ቤት ትምህርቲ ንምትራፍ ኮነ ኢሉ ሓሚመ ዝበለሉ ሕማም ኣይነበረን። ካብ ዓራት ክሳብ ምትሳእ ዝኣብዮ ካብ ጽፍር እግሩ ክሳብ ጨጉር ርእሱ ብጽኑዕ ተታሕዘም። ዓባዩ ሴልያ ቴርሞሜትር ሒዛ ናብ ክፍሉ ኣተወት። ወልሓንቲ ቃል ከይተዛረበት ድማ ናብ ኣፉ ኣእተወታ። ሰዓት ሓልያ ኣብ ዝወጻትሉ ድማ 101 ዲግሪ ፋረንሃይት ኣንበበት። ሙሉእ ነፍሱ ብረስኒ ተቓጸለ። ሎሚ ካብ ገዛ ኣይትወፅን ኢኻ ሓሚምካ ኣለኻ ስብቆ ክሰርሓልከ በለቶ ዓባዩ ሴልያ እናሰንበደት። ዋ ማማ ሎማዓንትሞ ኮፍ ክብል ኣይክእልኒ ክወፅእ ኣለኒ በላ ሜሲ። ሴልያ እዝና ከኣምን ኣይከኣለን። ዘወር ኢላ ናይ ኣደ መልሲ ሃበቶም። ለካ ሎማዓንቲ ትምህርቲ ዕፁ እዩ ቀዳም ስለ ዝኾነ ትመከረኛ ፀወታ ኣለኒ ክትብለኒ ኢኻ ሓቀይ በቃ ዝኾነ ሕማሙን ደዋ የብለካን እዩ። ኩሉ ግዜ ምስ ደቃ ክትሟጎት እንከላ ከም እትገብሮ ገጻ ናብኡ ኣዚራ ኢዳ ኣጣሚራ ኣብ ቅድሚኡ ደው በለት። ናይ ሎም እኮ ፍሉይ እዩ ናይ ዋንጫ ኢና ክንፃወት ሙጉታ ከም እትስዕር ምስ ትርዳእ ኣእዳው ኣጣሚራ ኣብ ቅድሚቲ ዝማጎታ ዘሎ ሰብ ደው ናይ ምባል ሜላ ከም ዘለዋ ኩሎም ኣባላት ቤተሰባ ይፈልጡ እዮም። ናይ ዋንጫ ኣእዳዋ ኣብ ኣየር ብምንስፋፍ ተስፋ ብምቑራጽ ካብ ክፍሉ ወጸት። ቁሩብ ጽንሕ ኢሉ ኣሰልጣኒ ቬክዮ ናብ ንእሽተይ ሜሲ ናብ ገዝኡ ደበኽ በለ። ናይ ኒውዌልስ ኦልድ ቦይስ ናይ መንእስያት ኣሰልጣኒ እዩ። ብርግጽ ናይ ዋንጫ ፀወታ ኣለዎም። ንሜሲ ምስ ረኣዮ ድማ ሓይሉ ከም ዝደኸሞ ተረድኦም። እንታይ ኮይንካ ደኣ ሓሚምካ ዲኻ ድሓናይ ትመስልኒ ኢኻ እኮ ብምባል ቬክዮ ሓተተም። ኣእዳው ኣብ ግንባር ሜሲ ብምንባር ድማ ረስኒ ከም ዘለዎ ኣረጋገጸ። ከቢድ ውሳነ ክሕልፍ ነይርዎም። ሰለፎን ብምጥፍጣፍ ቁሩብ ድሕሪ ምሕሳቦም ድማ ብጣዕሚ የዝሓዝን ሎሚ ሓሚምካ ኣለኻ በሎም። ሜሲ ኣብ ናይ ዋንጫ ፀወታ ንኽስለፍ ምእንቲ ክፈቕደሉ ሕማሙ ካብ ኣሰልጣኒኡ ክሓብእ ተጋደለም። ናይ ብሓቂ ማዕረ ክንድኡ እኮ ኣሕመምኩን ናይ ብሓቂ እመነኒ ቦስ በለ ሜሲ ዘረብኡ ከይዛዘመ ድማ ኣሰልጣኒኡ ቬክዮ እናሰሓቐ ንሕቆ ሜሲ እናጠፍጠፈ ሎሚ ብጣዕሚ የዝሓዝን ክትስለፍ ኣይትኽእልኒ ኢኻ ብምባል መርድኡ ደርጓሓሉ። ሜሲ ሰማይ ከም ዝተደፍኦ ክሳዱ ንታሕቲ ደፊኡ ኣእጋሩ እናርኣየ ነቲ መሬት ብካልቾ ክሃርሞ ጀመረ። ናይ ኣሰልጣኒኡ ውሳኔ እኳ እንተተቐበሎ ናብ ሜዳ ከይዱ ፀወታ ክርኢ ግን ወሰነ። ፀወታ ተጀሚሩ ኣብ ውሽጢ 10 ደቂቕ ናይ ሜሲ ጋንታ ኒውዌልስ ጎል ኣተዎም። ቬክዮ በቲ ዝነበረ ውፅኢት ከኣምን ስለ ዘይከኣለ ርእሱ እናነቕነቐ ናብቲ ኣብ ተቐየርቲ ወንበር ኮፍ ኢሉ ዝዕዘብ ዝነበረ ሜሲ ተመልከተ። 20 ደቂቕ ቅድሚ ምካሉ ኒውዌልስ 3 ፈተነታት ክትፍትን እንከላ ሓንቲ እውን ትኹን ንጎል ትኸውን ክትፍትን ኣይከኣለትን። ኣሰልጣኒ ቬክዮ ብብቕዓት ጋንቱ ተስፋ ቆሪፁ ኣዒንቱ ናብ ሜሲ ዞራ። ሜሲ ሕጂ ከመይ ኣለኻ ካብ ሕማምካ ሕሽካ ዶ ክብል ሓተቶም። ሊዮ ሜሲ ነዚ ሕቶ እንታይ ዓይነት መልሲ ክህብ ከም ዘሎ ይፈልጥ ነይሩ እዩ። ቦስ ስለዝዕረፍካኒ ብጣዕሚ እየ ዘመስግነካ ሕጂ ግን ብጣዕሚ ጽቡቕ ኣለኹም። ኣሰልጣኒ ቬክዮ ኣዒንቱ ካብ ሜሲ ብምልዓል ናብ ዳኛ ምልክት ገበረ። ናይ ኒውዌልስ ኣጥቃዓይ ወፂኡ ሜሲ ናብ ሜዳ ኣተወም። ሊዮ ስምዓኒ ኩሉ ብልክዕ ግበሮ ኢኻ ሕራይ ብምባል ኣሰልጣኒዩ ቬክዮ ንውፅኢት ከም ዝፃወት ንሜሲ ኣጠንቀቖም። ቁንጹብ ሜሲ ብኸፊል ንዓባዩ ብምጥማት ፍሽኽ ድሕሪ ምባሉ ናብቲ ፀወታ ኣተወም። ኣብ ዝቐጸላ 10 ደቂቕ ፀወታ ብፍጹም ተቐይረ። ካብ ዓራቱ ካብ ሕማም ተስእ ሜሲ 2 ጎላት ኣቁፀረ። ኒውዌልስ ድማ ተዓወተት። ካልእቲ ጎል ምስ ኣተወት ደቂ ጋንቱ ብሓንሳብ ተኣኪቦም ሓቆፍዎም። ብድሕሪኡ ብኣርባዕተ ወገን ብምሓዝ ድማ ሰፍሰፍዎም። ንላዕሊ ንታሕቲ ብምውርዋር ድማ ኣብ ኣየር ኣንሳፈፍዎም። ካብ ታሕቲ ንላዕሊ ኣብ ዝወርደሉ ንተዓዘብቲ ኣእዳው ብምዝርጋሕ ሰላም ተሃበ። ዓባዩ ኣብ ትሕቲ እግሩ ደው ኢላ ትረኣዮ ነበረት። ደቂ ጋንቱኡ ንሜሲ ብምሕቋፍ ናብ መሬት ምስ ኣውረዶ ዓባዩ ሴልያ ከብዳ ሒዛ ክትስሓቅ ከላ ረኣያ።
ብንኩ ንሱ ምሕማሙ እምበር ዘፍቅራ ዓባዩ ጥዕና ከም ተዛብዐ ኣይፈለጠን ሕማማ ማንም ብፍላይ ሜሲ ንኸይፈልጣ ፈሊጣ ንሕማማ ሓብአቶም ንድሕሪት ድገፍ ብምባል ድማ ንቁሩብ ግዜ ድሕር ምዕራፍ ነዊሕ ብምስትንፋስ ድማ ቁሩብ ቀለል በላም ቢራ ተራግፍ ዓባይ መኪና በመንገዱ ተሐልፍ ዝነበረት ሜሲ ናይ ኩዕሶ እግሪ ብርሱ ብምሕንጋጥ እናጎየ ተኸተላም ንልምምድ ወይ ድማ ንጾታ ምስ ዝድንጉ ቀልጢፉ ምን ትኽበጽሕ ናብቲ ሜዳ ገጻ ነትኸይድ መኪና ኣብ ድሕሪት ምንጥልጣል ለሚድወዩ ነታ ተሐልፍ ዝነበረት ቢራ ተራግፍ ዓባይ መኪና ብድሕሪኣ ብምጉዝጓዝ ብኽንደይ ሓይሊ ናብ ላዕሊ ብምድያብ ነትገጅፍ ብድሕሪት ዝነበረት ጣውላ ድማ ብምሓዝ ኣብታ መኪና በጥበለም እታ መኪና ጉዕዞኣ ተቕጽል ሜሲ ድማ ሰማይ እንዳጠመተ ተጓዓዘም ቁሩብ ድሕሪ ምጓዓዝ ድማ ፍጥነት ናይታ መኪና ዝግ ምስ በለ ነጢሩ ብምውራድ ናብቲ ኣፊቱ ዝነበረ ግብ ብምእታው ናብቲ ናይ ኒውዌልስ ኦልድ ቦይስ መቐየሪ ክዳን ደበኽበለም እቲ ሜዳ ጥሉል እዩ ነይሩ ሜሲ ግን ኣይገደሶን ነታ ኩዕሶ ምስ መሬት ድሕሪ ምልጋዕ ኩዕሶ ሓንሳብ ኣብ እግሩ ሓንሳብ ድማ ኣብ ርእሱ ተቐባበለላ ናብ ናይ ተዓዘብቲ ትሪቡን ድሕሪ ምምልካት ድማ ዓባዩ ሴልያ ክረኽባ ኣይከኣለን ምናልባት መንበርያ ቀይራ ትኸውን ኢሉ ክሳብ ታሕቲ ዘሎ ትሪቡን ናይ ተዓዘብቲ ይፈተሻ ግን ክረኽባ ኣይከኣለን ክረስን ኢሉ ናብዝን ናብትን ይብለሉ ኣብ ዝነበረ ግዜ ኩዕሶ ሒዙ ናብ ሓደ ቦርታ ጎል ክእቱ ጽግዕ ኣብ ዝበለሉ እዋን ድማ ድንገት ሓደ ጻውዒት ናብኡ ዝመጸም ሊዮ ጓል ጎረቤቱ ሰንቲያ ነበረት እንታይ ክትገብር መጽያ እዛ ቆልዓ ዓቢድያ መስለኒ እንዳጎየት ናብኡ ገጹ ክትመጽእ ምስራያ ንሱውን እናወየ ናብኣ ተጸግዕም ትኩር ኢሉ ገጻ እንተራያ ትነብዕ ነበረት በቲ ግዜ ኣብ ማእከል ሜዳ ተዓኒዱ ደው በለም ተጸጊዓ ድማ ኣብ እዝኑ ዝኾነ ነገር ሕሹኽ በለቶም ሊዮ ኢዳ ሒዙ ናብቲ ጸግዒት ሜዳ ጎየየም ወላ እኳ በቲ ደቂ ጋንቱን ኣሰልጣኒን ዝነበሮ ቦታ እንተሓለፉ ደው ክብሉ ግን ኣይከኣሉን ብኡንብኡ ድማ እንዳጎየዩ ካብቲ ሜዳ ወፂኦም ናብቲ ቀንዲ መንገዲ ተጓዓዙም ንጸጋም ተዓጺፎም ድማ ናብ ገዝኦም ገጾም ወረዱ ናይ ሊዮ ሜሲ ኩነታት ተዓዘቡ ናይ ኒውዌልስ ኦልድ ቦይስ ናይ መንእስያት ኣባላት ብኩነታት ኮኸብ ተጻዋታዮም ደንጸዎም ሜሲ ገዝኡ ምስ በጽሐ ከም ዝገመቶ ጽቡቕ ነገር ኣይጸንሑን ብርክት ዝበሉ ሰባት ነቲ ሳሎን መሊኦሞ ጸንሕዎም ኣዲኡ ኣብ ዱኳ ኮፊላ መሪር ብኽያት ክትበኪ ጸንሐቶም በቲ ሒዛቶ ዝነበረት ጨርቂ ድማ ደጋጊማ ንብዓታ ትደርዝ ነበረት ንሜሲ ምስ ረኣየቶ ዝፈስስ ዝነበረ ንብዓታ ክትሓብኦ እኳ እንተፈትነት ኣይከኣለትን ግን ካብቲ ተቐሚጣትሉ ዝነበረት ተንስያ ንሱ ናብ ኣዲኡ ተጸጊዑ ኣዳው ናብ መዓንጣ ሰዲዱ ተጠምጢሙ ሓዛም ኣዲኡ ድማ ሓቂፋ ናይ ሓሶት ሰሓቕ ድሕሪ ምርኣይ ዝኾነ ክትነግሮ ጀመረት ከይዳ ሊዮ ዓባይካ ናብ መንግስቲ ሰማያት ከይዳ ነቲ መርድእ ምስ ሰምዐ ከምቲ ወትሩ ኣብ ሕቑፊ ዓባዩ ዝገብሮ ዝነበረ ናብ ኣዲኡ ብምኻድ ኣብ ሽምጣ ክሕባእ ፈተነም ማንም ሰብ እንዳበኸየ ክሪኦውን ኣይደለየን ዓባዩ ሓሚማ ነይራያ ግን ማዕረኽንድኡ ከቢድን ጽኑዕን ኣይመሰሎን ካብ ግዜ ንእስነቱ ጀሚሩ ክሳብ ታዕለት ካብ ዘጓንፎ ነገራት እታ ከባድ ዝብላ እታ ብብሽክሌታ ተጋጨወላ ዕለት እኳ እንተነበረት እዚ ናይ ዓባዩ መርድእ ዝሕደረትሉ ሕማም ግን ዝበኣሰት ኮነቶም ካብ ህፃንነቱ ጀሚራ ኣብ ናይ ኩዕሶ እግሪ ህይወቱ ዓባዩ ኣይተፈልየቶን ናይ መጀመርታ ኩዕሶ እግሪ ከም ህያብ ዝሃበቶ ንሳያ መዓልታዊ ፍሽኽታ ካብ ጾታ ካብ ገጹ ኣይጠፍእን እዩ ናብ ናይ መንእስያት ጋንታ ኒውዌልስ ኦልድ ቦይስ ከተመዝግቦ ኢላ ዝትገበረቶ ጻዕሩን ኣይርስዖን እዩ ካብ ሜዳ ከይጠፍአ ድማ ዕቤቱ ክትከታተል ከላ ባህ ከም ዝብሎ ዘይርሳዕ እዩ ብዓወቱ ተደሲታ ብሓዘኑ ድማ ቆዚማያ ኣብ ህይወቱ ሓገዝ ኣብ ዝደልየሉ ኩሉ ግዜ ኣብ ጎንያ ነይራ ሕጂ ግን ሴልያ ከይዳ ሊዮኔል ሜሲ ብዘይበኣ ንዝተረፈ ህይወቱ ከመይ ከም ዝሓልፎ ኣይፈለጥን እዩ ሜሲ ሓዘኑ እናገለጸን ከሎ ኣቡኡ ሆርጌ መጸም ሜሲ ንኣቡኡን ኣዲዩን ብኽልተ ኣእዳው እናጠፍጠፈ ነንሓድሕዶም ኣብ ሳሎን ኮይኖም ኣልቆሱም ሜሲ ንሓዘኑ ውሕጥ ኣቢሉ ናብ ደገ ወጸም ኣብ ጥቆም ኣብ ዝርከብ ኮረብታ ናብ ዘሎ ምስጢራዊ ምሕብኢ ክሳብ ዝበጽሕ ጉይኡ ኣየቋርጸን ማንም ሰብ ንብዓቱ ክሪኤሉ ስለይደለየ ሓዘኑ በይኑ ኮይኑ ንኽገልጽ ክሕባእ መረጸም ኣቡ ድማ ኣምሪሩ በኸየ ብሓዘን ተቆሊፉ ገጹ ብንብዓት ተሓጺቡ እንከሎ ድንገት ሓደ ሰብ ናብቲ ዘለዎ ቦታ ከኣቱ ተፈለጦም እናልቀሰ ድሃይ ክገብር ኢሉ ቅንዕ እንተበለ ግን ዓይኒ ንዓይኒ ምስ ሓደ ሰብ ተጋጭወም ኣብ ዝተሓብኣሉ ቦታ ዝረኸቦ ሰብ ኣዲኡ ይኹን ኣቡኡ ይነበረን ኣብዚ ክትሕባእ ከም እትኽእል ትፈልጥ ነይረ
በለቶ ጓል ጎረቤት ሲንቲያ ንሳት ኾነት ሽግር የለን ኢዳ ኣብ ልዕሊ መንኩቡ ድሕሪ ምንባራ እናጸናንዐቶ ደጊፋ ካብቲ ኮፍ ኢልሉ ዝነበረ ቦታ ኣትንስኣቶም ናብዚ ምምጻእኻ ከኣምን ኣይከኣልኩን ቅድሚ ሕጂ ከምዚ ኢልካ ክትበኩን ርኤካ ይፈልጥኒ በለቶ እናረጋግኣቶም ዋ ክበካ ከለኹ ደኣ ርኢኽኒ ትፈልጥ እምበር ጎኒ ንጎኒ ደቂስና ዳይፐር ክቕየረለይ እንከሎ እናበኸኹ ሰሚዕክኒ ትፈልጥ ኢኺ በላ ሊዮነል ሜሲ ሊዮነል ሓቂ እዩ ምስ ሲንቲያ ዋላ እኳ ካብ ሓንቲ ማህፀና ይውፁ ዳርጋ ማናቱ እዮም ኣደ ሜስን ኣደ ሲንቲያን ኣብ ተመሃሳሊ ዓመት ኣብ ተመሃሳሊ ወርሕን መዓልትንን ንደቆም ጠኒሰን ዝወለዶም ኣጋጣሚ ክልቲአን ጎረባብቲ ብሓንሳብ ዝዓብያ ናይ ልቢ መሓዙቴን ሲንቲያ እናሓቆፈቶ ኣጆኻ በቃ እናበለቱን ሓባበለቶም ሕጅሞ በቃ ዓባይ ናብ ሰማይ ከይዳ ኣብኡ ያውን ዘላም ድሕሪ ምባሉ ቁርብ ጽኒሕ ኢሉ ናብ ናይ ሮዛሪዮ ሰማይ ብምንቅዕራር ክልቲአን መመልከቲቶ ኢሉ ናብ ላዕሊ ኣመልከተን እንታይ ማለት ከይኻ ሲንቲያ መልሲ ደለየት ድሕሪ ሕጂ ዝገብሮ ሁሉ ንዓባይ እዩ ሕጂ ተጸናኒዐ ናብ ገዛውን ንመለስ በላም ሲንቲያ ክሳዳ ብምንቕናቕ ምስምማዕ ናብ ገዝኦም ብምጓዓዝ ነቲ ኣብ ቅድሚኣ ዝነበረ ቁልቁለት ተተሓሓዘቶም ሊዮነል ናብ ገዙ እቱ ምስ በለ ቤተሰቡን ኣዕርኽቱን ኣብ ሳሎን ተኣኻኺቦም ጸንሕዎም ኣዲኡ ናብኡን ግን ኣይነበሩን ኣብ ነፍሲ ወከፍ ክፍሊ ኣትዩ እኳ እንተደልዮም ንሶም ግን ኣብ ዓራቶም ጎኒ ንጎኒ ተቐሚጦም ከመኻኸሩ እዮም ጸኒሖሞም ኣብ ማእከሎም ኣትዩ ድሕሪ ምሕቋፍ ድማ ናብ ኣቦኡ ቁሩብ ዝንብል በለ ኣዲኡ ካብ ማሕበራዊ ድሕነት ፋውንዴሽን ዝተላከ ፖስታ ሒዛ ነበረት ከፈተቶ ድማ ቁመተይ 1 ኢንች ዓቢኮ በለ ሜሲ ናይ ወለዱ ስምዒት ንምቕያር ኢሉ ብኽያት ኣደ ሲንቲያ ከም ብሓድሽ ሰምዐም ምልቃስ እንዳጀመረት ከዓ ቀዳሚቲ ኣደይ ሓሊፋስ ሕጂ ኸኣዚ እንታይ ዓይነት ፈተና ይዚ ብምባል ኣምሪራ ልቕሶ ኣቐጸለት እንታይ ኮንክደ እንታይ ተፈጢሩ በላ ሊዮነል ሜሲ ዝሕዝን ዜና ከይሰምዕ እናዘንግዕም ሆርጌ ነታ ፖስታ ተቐቢሉ ብምኽፋት ንልዮ ኣርኣዮም ቤት ጽሕፈትና ናይ ማሕበራዊ ድሕነት ትካልና ካብ ድሕሪ ሕጂ ናይ ሆርሞን ንሕክምና ክኸፍሉ ከም ዘይክእሉ ኣፍለጡ በላ ኣቦኡ ብምሕዛን ሆርጌ እንታይ ኢኻ ትብል ዘለኻ ንሜሲ ኣይተጨንቆንዶ ኢላ ኣዲኡ ንልዮ ናብ ኣፍ ልባ ዝስሕብ ኣቢላ ድሕሪ ምጽጋዕ ሓቆፈቶም ዋ ካብ ድሕሪ ሕጂ ቁመት ኣይውስኽን ማለት ድዩ በለ ሜሲ ካብ ስድርኡ መልሲ እናተጸበየ ኣዲኡ ሕቶ ሜሲ ምስ ሰምዐት ንበዓል ቤታ እናጠመተት ብኽልተ ምዕጉርታ ንብዓታ ኮረር ኣበለቶም ኣይኮነን ኣነ ናብ ብዃን ካልእ መንገዲ ክንደልል እና ማለት እምበር ፈጺምካ ብቁመት ኣይተዓብን ኢኻ ማለት ኣይኮነን ብምባል ቁመቱ ኣንዊሑ ኩዕሶ እግሪ ንምጽዋት ወትሩ ንዝሓልም ወዳ ብናይ ወላዲት ፍቕሪ ኣጸናንዐቶም ሓቀይ እንዴ ሆርጌ ብምባል ንጽብቕቲ በዓልቲ ቤቱ ጠሚቱ እናሓባበለ እወ ልካዓለ ክበላ መሬት ዓይኒ ሒዙ መሲዩም ሜሲ ማቲያስ ሮድሪጎን እታ ሕሳስ ልደሓፍቶም ማርያን ኣብ መደቀሲኦም ተሓቢኦም ወለዶም ኣብ ዙርያት ምግቢ ዝበልዑሉ ጠረጴዛ ኮይኖም ዝዛረብዎ በቲ ንኳል ናይቲ ማዕጾ ኮይኖም ይጸናጽኑ ነበሩ ምኻድ ዘድሊ እንተኮይኑ ኣነ ኸይደ ይብል ኣቦኡ ሆርጌ ማሕበራዊ ድሕነት ፋውንዴሽን ክኸፍል ዘይክእል እንተኮይኑ ኒውዌልስ ኦልድ ቦይስ ዝኸፍል መስለካ ዶ እንድዒ ኣይፈለጥኩን ዝኸውን እንተኮይኑ ግን ክሓቶም ሓደ ነገር ግን ንፈልጥ በዚ ጉዳይ ተስፋ ከም ዘይቆርጽ በለ ሆርጌ ስኑ ነኺሱም ኣብ መንጎ ሓዋቱ ኮይኑ ዝሰምዕ ዝነበረ ሜሲ ምስቲ ናይቲ ዓራት መንደቕ ርእሱ ኣጋጨወም ድሕሪዚ ስድርኡ ኣብ ዝርከብሉ መደቀሲ ጸጥታ ሰፈነ ንብዓቱ ናብ ዓይኒ ወሪዱ ክሳብ ዘቃጽሎ ድማ ናብ ግንባሩ ወረደ ናተይ ጥፍኣት ኣይኮነን ኣየጥፋእኹን ክብል ድማ ልዮም ኣጆኻ ናይ ወላ ሓደ ሰብ ጥፍኣት ኣይኮነን ባባ መፍትሒ ክረኽበሉ ብምባል ማቲያስ ሓው ሓቆፎም ንጽባሒቱ ኣቦኡን ኣዲኡ ናብ ናይ ኒውዌልስ ኦልድ ቦይስ ፕሬዚደንት ቤት ጽሕፈት ተራኸቡ ሆርጌ ስለ ሽግሮም ክዛረብ እናተዳለወ በዓልቲ ቤቱ ሴልያ ንኽትበኪ ወላ ሓደ ዝተረፈ ኣይነበረን ፕሬዚደንት ናይቲ ቤት ጽሕፈት ከኣቱ እንከሎ ሆርጌ ብኽብረት ካብ ወንበሩ ተንሲኡ ተቐበሎም ማእከላይ ቁመትን ጻዕዳን ጸሊምን ጭሕሚ ዘለዎም ናይ ኒውዌልስ ፕሬዚደንት ብምሉእ ጸሊም ባድላን ካራባታን ማዕሪጉ ነይሮም ኣቶ ሆርጌን ወይዘሮ ሴልያን ቋዕዳ ሓመጻኹም በጃኻትኩም ተቐመጡ ምባል ናብ ወንበር እናመልከተም ክቡራት ናብ ዝመጻኹም ንምንታይ ከም ዝኾነ ኣይጠፍኣንን ይበሉ ናይ ብሓቂ ሆርጌ ናብ ታሕቲ እናጠመተ ቀዲሙ መለሰም ሊዮ ዋላ እኳ ናይ ኒውዌልስ ናይ መንእስያት ተጻዋታይ እንተነበረ ሆርጌ ምስ ሰብ ግን ብኣካል ብዙሕ ተራኺቦም ኣይፈልጡን እዮም
هو سلودنا كل نجرنا نفلت نابنت أبناء اليو حنا حكمنا وصايتات كاب عقوم من العل تزغونه تتكال كم زقارصو نفلت ينام هورجي تقبل عبيلو معرخ نزي نايقل لي كتفلتو مخالكم زقرم مبال أدناقتو نقرم أي تقرموم إذا مفلاتنا تيسرحيوم نيوالس زغفلناكو نقولو أب تحتينا زولو أبالا كنحلون سلا كلو كنفلتنيوم سلا أبالاتو طرح زيكونا سلا سدرابيتهم مفلاتن دهي مقبارون قديتان أيوم إذا سمعت سيليا نهورجي بعل بيتايد جبت الطوم ليو عب تسفاز اللو قلعت لزغونه كنحجزون دلينا دحر مبالو بريزيدنت كاب منبرو تنسيو أنفتو ناب تربيزا قبرم نايتا كلب وساني كاب أف بريزيدنت مسمع سدرابيت ميسي تهانت أيوم سيليا أغديما نزحزتو ناي بعل بيتايد مليسا جبت الطوم كم زنقبر بله بريزيدنت كورت زبله ملاشوم نمهاب الناترالوم فرقي نايت وصايتات نمشفان تخيلكم زرفه فرقي نويلس نخفل دلويو كبلو ناي سيليا لبي حفحف بلم نقصبت انتخنون تسمعه ناي تسفا سمعيت نچنقتا افخصوم قال كيس سنفست بعل بيتا نناي كلبو بريزيدنت قلطف زيلو زهابو ملسي حراي يخون تقبلنا لنا مبال اخبروتو غلصم دحري سلام مبهالهم دما بزرزر نايتي قداي كم زفلطوم اب قربا غزي تشيك كم زقربلهم اتي بريزيدنت قال اتيو افانوم ناي نيولس بريزيدنت كم زبلو ناي ليو ناي حكمنا فرقي وصايتات زشفن تشيك ناب اندامي سيغزا خمص جمرم نتخططلي ناي كفليت معالتات مخفالو كوا انتقصله صنيح جن ناي تشيك قداي شتاماي انهونه تقلالا دما هلم بلم ناي كفليت منشي أبصفعلو أمن بربيت ليو قوسو خنم ناي جزءم ناي مقبت أربيزا ناي هورجين سيليان ناي تشينكاتهم متنفسي أدبابا يوم أب ناي مسح يخون أب ناي درار ساعات مقبت دحر مبلعو ناي شقرو مفتح يوم الزليوم دحري ناي نيويلس كفليت مترافو ناي تم أدي أجندا بزعبا كفليت ناي حكمنا ناي ميس خنم هورجي مفتحي خوني زبولو نبعلت بيتو أكافلام نيويلس اولد بويس وصايتات زي شفن تخينو قال نتي وصايتات تشفن كلب كندلينا كبل قرط زبله زربا ارغاغت صلام هورجين سيليان زلوم اماراتات كلو نخطقمو وسنوم اموداتا ليو بروفيشنال تصاوتاي كعسو غري كم زخون ابو هورجي رغطنيا نبرم قدميو جن ناي هورمون مرف غداي مفتح كركبولو لوم نز مفتحين مخركب جن زي اتوم كم زي بلو هورجي قوريصو تلعلم أبتا مشت سيليا نايليون ناي أبون نيشتي سانتا ترانيفا أدالوتلهم نصبحيت نوغو أبون ودن ناب كاندي كتما بونس آيرس أرجنتينا تقوعزم أوتوبوس كابتي كتبقسل زلوها ساعات 5 دقائق دونجيام نقعزو زخون ألباب سالبيسون ليون أبون ناب جزء من زوست منجدي أمود أتا دويلهم نبرم ناي 4 ساعات قعزو دما يصبيهم نبرم تا أوتوبوس أبر اسم إراغا بتحاد وغن مسياتا تسيري نيروم ليو كعصو كان تفتنه أي عصونيلو أبيوم كله ونابر ببچان قتليان أرانشونن بلاستر نصغنا تلطاطيفوم نبروم نفرق ساعات زاكل بتغورنا نابزانو نفاس ناتو قصلم امود اتاغن هورجي جاكيتو اوصيو نتتسبره مسيات شفينو نتنفاس كمزي اتو غبروم بونس ايرس باولن زعزعتان تشفين يصنيحتهم أوتوبس زوردتهم بوتا أبطغا ناي ريفر بليت ستاديوم ينيروم نايتا كتما عبي ناي كعسو أغري مزوتر بوتا ألو انت تواهيلو ناي ريفر بليت ستاديوم قدام يوم كابزن برو بوتا تبقيسوم دما ناب ناي ريفر بليت ستاديوم بتحهم اتا تسقيلو مازنبرو تاكسي نايبتا ستاديوم غزاك تقرب نكلا ميسي كسادو ناب مسيات أزيرو أدهبو هيبو تأمتم ني غابرييل باتيستوتان هيرنان كريسبون زدنا غولات نامزغبو ندغفتي ابز حغسول ستاديوم ناي كلب اتليتيكو ريفر بليت انت تصاوت معرخ ندي باهم بولوم هورجي ناي ود حساب تلتردو نمنكبو مهرام اجوخام تتصاوتو ستاديوم ترخبلو معالتي قريبي بولوم እዚ ሰምዐ ናይ ታክሲ ኣውቲስታም ናይ ሪቨር ፕሌት ደገፍቲ ዲኹም ሓቀይ ክብል ሓተቶም ድሕርቲ ሃንደበታዊ ሕቶ ናይቲ ኣውቲስታ ሜሲን ኣቡን ዓይንና ዓይኒ ተጠማመቶም ኣይኮናን ናይ ሮዛሪዮ ሰባት ኢና ኢሉ መለሰሉ ወርጌም ናይ ሌፐርስ ደገፍቲ ዲኹም እቶም ኩሉ ግዜ ተሳዕሩ ወርጌ ምስ ዘይፈልጦ ሰብ ኣብ ክትዕ ከኣቱ ኣይደልን ሊዮ ከምዚ ዓይነት ምቹእ መጻወት ሜዳ ሪኡ ኣይፈልጥን እዩ እቲ ሳዕሪ ወላ እኳ ቀጠልያ ይኹን እምበር ብዝግባዩ ተቐምቂሙ ነይሩ
ናብ ሜዳ መስመራቱን ደሚቆም እዮም ዝረኣዩ ሰኪዕት ናይ ጎል ሓድሽ እዮም ነይሮም ሊዮ በቲ ማዕጽዋትዩ ናብቲ ውሽጢ ንኽሓልፍ ተሃንደደም ኣብ ማእከል ሜዳ ብዙሓት መሳጥኡ ተኣኪቦም ረኣየ ከም ሊዮ ኩላቶም ንፈተና ተዳልዮም ነበሩ ከከም ቁመቶም ድማ ተሰርዑም ሆርጌ ወዱ ንዝደልዮ ነገር ንምሕጋዝ ወዱ ኣብ ዝሪኦ ቦታ ተቐመጠ ገጹ ድማ ምስቲ ሬተሬተ ናይ ተዓዘብቲ ኣላጊቡ ወዱ ክፍተን ከሎ ክሪኦ ጀመረ ዕብይ ዝበለ ዝረአ ቁጽርታት ኣብቲ ድሕርቲቶም ተፈተንቲ ገይሮም ዝነበሩ ማልያ ተጠቂዑ ነይሩ እዩ ኣብ ክልተ ጋንታ ተኸፊሎም ብጫን ቀይሕን ማልያ ገይሮም ከጻውትዎም ጀመሩ ክሳብ 70 ዝበጽሑ ህፃናት እታ ክለብ ንኽትምልምል ዝመደበቶም ናይ ፈተነ ፕሮግራም ነይሩ ነፍሲ ወከፍ ህፃን ብቕዓቱ ንምርኣይ ነናይ 5 ደቂቃ ዕድል ተዋሂብዎም ሊዮ ብትዕግስቲ ተርኡ ተጸበየ ብዙሑን ተጸበየ ናብ ሜዳ ኣትዩ ኩዕሶ ክቐልዕ ተሃዊኹ እንከሎ ንሱን ካልኦቱን ውሑዳት ህፃናት ሪጎም ኣኺሉ ብኣሰልጣኒ ተጸውዑ ሆርጌ ርሕቕ ኢሉ ካብቲ ደው ኢሉ ዝነበረ ኮይኑ ንሜሲ ብናጽነት ንኽጻወት ኣተባብዖም ሊዮ ቅንዕ ኢሉ ካብ ኣቡኡ ድሕሪ ምምላሱ ናይ ፈተነ ፀወታ ተጀመረ ሆርጌ ናይ ወዱ ናይ ፈተነ ፀወታ እናተዓዘበ ካብቲ ሜዳ ርሕቕ ኢሉ ብስምዒት ይዘልል ነበረ ሊዮ ብዙሕ ከይጸንሐ ብፍሉይ ብፍጥነት ካብ ሓደ ተጻዋታይ ኩዕሶ ብምምጣል ኣብ ትሕቲ ቁጽጽሩ ኣውዓላ ብፍጥነቱ ዝተገረሙ ኣንጻር ጋንቱ ኩዕሶ ክምንጥሉ ኢሎም ናብኡ እኳ እንተተጸግዑ ብጸጋማይ እግሩ ንኹሎም ብምሕላፍ ድማ ኩዕሶ ናብ ሰኪዕት ለኣኻ ሓላውልዳት ናይ ዘለዎ እኳ እንተተወርወረ ከርክባ ግን ኣይከኣልን ሊዮ ጎል ኣብ ዘመዝግበሉ ሰዓት ኣቡ ብዓቢ እፎይታ ብዕምቆት ኣስተንፈሰ ናይ ሪቨር ፕሌት ኣሰልጣንቲ ብናይ ሊዮ ዘለንቕ ብቕዓትን ጥበብን ብዓይኖም ተመልከቱም ተማርኸውን ዓብ ተስፋ እንዘርኣዮም ሕጹይ ተፈታኒ ሊዮኔል ሜሲ እንተወሳኺ 10 ደቂቕ ኣብ ሜዳ ንኽጸንሕ ፈቐደሉ ሜሲ ነቲ ዝተዋህቦ ዕድል ብግቡእ ምጥቃም ድማ ክልተ ተወሰኽቲ ጎላት ኣመዝገበ በዚ እውን ኣየብቅዐን ኣብታ ጋንታ ዝነበረ ዓርኩ ድማ ጎል ንኽኣቱ ውደት ኩዕሶ ኣቐበሎም ናይ ሪቨር ፕሌት ኣሰልጠንቲ ብናይ ወዲ ሮዛሪዮ ብቕዓት ዕግበት ተሰምዖም ይኣክል ኢሎም ነቲ ናይ ፈተነ ፀወታ ንኽቋረጹን ኣዘዙም ቀንዲ መልማል ናይታ ጋንታ ብናይ ሜሲ ብቕዓትን ጥበብን ስለተደነቐ ኣብ ገጹ ፍሽኽታ ይረአ ነበረ ሊዮ ምስ ካልኦት ተፈተንቲ ኮይኑ ኣብ ፀግዒ ናይቲ ሜዳ ኮፍ ምባል ውፅኢት ናይ ኣሰልጠንቲ ክጽበ ጀመረ መልመልቲ ስም ናይ 5 ህፃናት በብተራ ፀውዑ ካብኣታቶም ሓደ ሜሲ ነይሩ ቤተሰብካ ምሳኻ መፅዮም ድዮም ካብ ኣሰልጠንቲ ሓደ ንልዮ እናጠመተ ሓተቶም ኣወ ኣቦይ ምሳይ መፅኢሎ በለ ልዮ ናብቲ ኣብ ማዕፆ ዝሪኦ ዝነበረ ኣቡ ሆርጌ እናመልከተም ኣሰልጣኒ ብኣወንታ ርእሱ ብምንቕናቕ ምስቲ ሓደ ኣሰልጣኒ ብናይ ሓጎስ መንፈስ ተጨባበጡ ንኣቦኻ ከነዘራርቦ እንደለና ኢሉ መልእኽቲ ሆርጌ ድሕሪ ምምፅሑ ውሳኒኦም ብቕልጡፍ ነገርዎም ናብ ሪቨር ፕሌት ሒዝካዮ ምጻእ ኢሎም ገጾም ናብ ካልኦት ህፃናት ኣዞሩ ናይ ሆርጌ ልቢ ሃደአት ሊዮውን ተዓዊቶም ሓንቲ ካብ ዓበይቲ ክለባት ኣርጀንቲና ምስ ዝኾነት ሪቨር ፕሌት ንምዝጋብ ናይ ፈተነ ብቕዓት ሓሊፉ እዩ እንተኾነ ግን ሊዮ ብዛዕባ እቲ ውሳኔ ኣይሰምዕን ነይሩ ናይ ፈተነ ውፅኢት ኣቡ ንኸርዶ ሓተቶም ኣቦ እንታይ ኢሎምኻ ሜሲ ወደይ ኣብዚ ንኽተርፍ ደልዮም ኣለዉ ብሎ ሆርጌ ተሰምዑ ሓጎስ ንኽሓቦ እናፈተነ ሊዮ ብፍሽኽታ ፈገግ በለ ኣብ ናይ ምልመላ ግዜ ክእለቱ ብግቡእ ከም ዘርእዮም ርግፀኛ ነበረ ክፍክር ስለይደለዩ እምበር ኣቓልቦ ኣሰልጠንቲ ከም ዝሰሓበ ፈሊጡ ተረዲኡ ነይሩ እዩ ግን ንኒውዌልስ ኦልድ ቦይስ ይፃወት ከም ዘለኹ ነጊርካዮም ዶ ባባ በለ ሜሲ ሆርጌ ናይ ሊዮ ሕቶ ምስ ሰምዐ ስምዒቱ ተቐያየረ ሊዮ ናይ ኣቡኡ ስምዒት ክቀያየር ምስ ረኣዮ ይህ ባባ ሽግር ኣሎ ድዩ ክብል ሓተቶም ብርግጽ ሆርጌ ንኣሰልጠንቲ ሪቨር ፕሌት ሜሲ ምስ ኒውዌልስ ኦልድ ቦይስ ከም ዝፃወት ኣይነገሮምን ሪቨር ፕሌት ንሜሲ ክወስድዎ ከም ዝደለዩ እንተፈሊጦም ኒውዌልስ ብቐሊሉ ከም ዘይገድፎ ተረዲዩ ነይሩ እዩ እንተዘይኮይኑ ድማ ብርክት ዝበለ ገንዘብ ንክኸፍል ምሕታቶም ከዘይተርፍ እዩ ሆርጌ ንኣሰልጠንቲ ንምርካብ ናብ ሜዳ ብዓይኑ ኾለላ ኣብ ምውፅእ ናይቲ ስታድዮም ቀንዲ ኣሰልጣኒ ምስ ካልኦት ተፈተንቲ ህፃናት ክዛረብ ከሎ ረኣዮም ሊዮ ንስኻ ብዝፅናሕ ኢልዎ ናብቲ ኣሰልጣኒ ኸደም ክቡር ኣሰልጣኒ ሓደ ዘይነገርኩኻ ነገር ግን ኣሎ ሜሲ ምስ ኒውዌልስ ኦልድ ቦይስ ይፃወት ዘሎ እቲ ኣሰልጣኒ በቲ ዝሰምዖ ኣይተሓጎሰን ግን ተወሳኺ መብርህ ደልዩ ሕቶ ሓተተም ምስ ኒውዌልስ ኮንትራት ፈሪሙ ድዩ ሆርጌ ከንፈሩ እናረምጠጠ ሓቂ ነገሮም
ወኮንትራት ፈሪም እዩ ሪኢኻ ሽግር ኣሎ ማለት እዩ ኣሰልጣኒ ቀፂሉ ክንሰማምዑ ንኽእል ኢና እንተኾነ ግን ንሳቶም ብዙሕ ገንዘብ እዮም ዝሓቱ ሆርጌ ቅልጥፍ ኢሉ ብጣዕሚ ጽቡቕ ቀልጢፍኩም ኣብ ስምምዕ ከም ትበጽሑ ብምባል ነቲ ኣሰልጣኒ ዘረቡ ኣቋረጾም ብኣሉታ እናነቕነቐ ቁርጽ ዝበለ መልሲ ኣፍለጦም በቃ ስምምዑ ረሳዕዮ ናባና ሒዝካዮ ስለ ዝመጻኻ ብጣዕሚ ኢና ነመስግነካ በቃ ኣየድልየናን እዩ ሒዝካዮ ኸማንኪድ ብሩኽ መዓልቲ ኢልዎ ካብ ጎኑ ኸለ ኣሰልጣኒ ርሕቕ ኢሉ ምስ ከደ ሆርጌ ብናይ ጣዕሳ ዓይኑ ረኣዮም ንወዱ ናይ ሕክምና ወጻኢታት እትሽፍን ክለብ ንምርካብ ዝተጓዕዞ ናይ 4 ሰዓት ጉዕዞ ኣብ ማይ ኣተወም እቲ ኩርቱት ሆርጌ ዓይኑ ዓሚቱ ነቲ ብህንጢነት ዝጽበዮ ዝነበረ ወዱ ንኸነግሮ ተዳልወ ሚስ ወደይ በቃ ምስ ሪቨር ፕሌት ክትጻወት ኣይትኽእልን ኢኻ ግን ኣጆኻ ካልእ ካብ ዝሓሸ ዕድል ክገጥመካ እዩ ኣቦ ሎሚ እኮ ጽቡቕ ተጻወትኩ መሲልኒ ነይሩ በለ ሜሲ ዝዛረበው እናጠፍኦም ካብ ዓይኑ ክወፅእ ዝዘለየ ንብዓት እናተጋደለም ብድንገት ድማ ባዶነት ተሰምዖም እታ ብሞት ዘፈለየቶ ዓባዩ ኣብ ጎኑ ክትህልውን ኣመና ተመነየ ሜሲ ወደይ ናትካ ክእለት ወይ ድማ ኣጻዋውት ኣይኮነን ናይ ፉትቦል ቢዝነስ ጉዳዩ ንስኻ ዝበለጽካ ኢኻ ነርካ ዝወደይ ግን ኣብ ውሽጢ ኩዕሶ እግሪ ዝዘዋወር ገንዘብ ብዙሕ እዩ ሕራይ እንታይ ኢና ክንገብር ዘለና ሕጂ ልዮ ኣብኡ መፍትሒ እንተለዎ ሓተቶም በቃ ንዓይ ግደፈለይ ዝወደይ ንስኻ ከይተጨነቕካ ጽቑኢልካ ተጻወት ኣነ መፍትሒ ከምጽእ ኣጆኻ ዕድል ምሳና ክትከውን እያ ሆርጌ ምስ ርእሱ እናተጋደለ ንወዱ ከጸናንዕ ፈተነ ርኢኻ ኣለኻ ኣሰልጠንቲ ሪቨር ፕሌት ብጣዕሚ እዮም ፈትዮም ኢኻ ነይሮም ነቲ ፈተና ብጉባ ሓሊፍካ ኢኻ ዓባይ ክለብ ሪቨር ፕሌት እንተፈትያትካ ካልኦት ክለባት ግድን እየን ክፈትዎኻን ክቕበላኻን ድሕሪ ምባሉ ሆርጌ ብናቱ ቃላት ተጸናንዐ ናብ ወዱ እናጠመተ ድማ ብፍሽኽታ ጠመቶም ልዮ ብጉዳዩ ብዙሕ ግዜ ሓሰበ ብናይ ኣቡ ርእሰ ተኣማንነት ኣጸናንዑን መሊሱ ኣበርትዖን ካብዚ ንላዕሊ እንታይ ከም ዝኸውን እፈልጥ እየ ሕጁን ጽቡቕ ኣለኹ ስምዒቱ ንኣቡኡ ነገሮም ሆርጌ ብጣዕሚ ጽቡቕ ድሕሪ ምባሉ ኣእዳው ኣብ ልዕሊ ናይ ወዲ መንኮብ ገይሩ ናብ መውፅእ ገጹ ኣምርሐም ካልኣይን መወዳእታን ክፋል ናይዛ ዛንታ እዚኣ ኣብ ዝቕጽል ክነቕርበልኩም ኢና ብምክታልኩም ኣዝና ንመስግን ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላምን ጥዕናን